ሰላም ዝኸበርኩም ተኸታተልቲ ናይዚ መደብ ዝኾንኩም፣ ከመይ ኣለኹም? እምበኣርከስ ሎሚ ኸኣ ከምቲ ልሙድ ሓንቲ ቪድዮ ሒዘልኩም መጺአ ኣለኹ። ንሱ ኸኣ ብዛዕባ ቴሌፎን እዩ ክኸውን ናይ ሎሚ ኣርእስተይ። ከም ንፈልጦ ቴሌፎን ካብ ዝመሃዝ ኣትሒዙ ክሳብ ዝሕጂ እዋን እቲ ዝቐልጠፈ ናይ መራኸቢ ብዙሃን ሓደ እዩ። እምበኣርከስ ቴሌፎን ከነዕልል እንከለና ምስ ስድራ ቤትና ኮነ መሓዙትና ፈተውትና ክንደይ ዝኣክል ኢነርጂ እዩ ዘድልየና? ብኡ መንጽር ክንደይ ዝኣክል ኢነርጂ ኸ ከነጥፍእ ንኽእል? ንኣብነት ምስ ዓርክኻ ወይ መሓዛኻ ወይ ከዓ ምስ መቕርብካ ን1 ሰዓት ዝኣክል ቴሌፎን ትደዋወል እሞ፣ ኣብዛ ግዜ እዚኣ ኣብዛ ውሽጢ 1 ሰዓት ክንደይ ዝኣክል ኢነርጂ ከተጥፍእ ትኽእል ወይ ከዓ ክንደይ ዝኣክል፣ ብኪሎ ጁል እዩ ዝዕቀን ኖርማል እቲ ነጥፍኦ ኢነርጂ፣ ክንደይ ዝኣክል ኪሎ ጁል ኢኻ ተጥፍእ? ኣብ ኖርማል ግዜ ኣብ 1 ሰዓት ከባቢ 132 ኪሎ ጁል ከተጥፍእ ትኽእል ኢኻ። እዚ ኸኣ ብመንጽር ምስቶም ካልኦት ንገብሮም ኣክቲቪቲ ክረአ እንከሎ ኣዝዩ ኣዝዩ ብቁጽሪ ብዙሕ እዩ። እምበኣርከስ ዝኸበርካ ሓወይ ከምኡ እውን ዝኸበርካ ሓፍተይ፣ ቴሌፎን ማዕረ ክንደይ ስትረስ ከም ዝገብረሉ ንሓንጎልና፣ ክንደይ ኢነርጂ ከም ዝሓተና ኣስተውዒልናሉ ንፈልጥ ዶ? ምናልባት ካብ ሰብ ናብ ሰብ ክፈላለ ይኽእል ይኸውን፣ ምስ ቁመትና፣ ምስ ክብደትና ፍልልይ ክህልዎ ይኽእል ይኸውን። ግን ከምኡ እውን ካብ ወዲ ተባዕታይን ኣንስታይን ክፈላለ ይኽእል ይኸውን። ይኹን ደኣ እምበር ቴሌፎን ናይ ብሓቂ ብዙሕ ኢነርጂ እዩ ዘድልየና። ቴሌፎን ክንዘራረብ እንከለና ብዘየገድስ ምስ መቕርብና፣ መሓዙትና ወይ ከዓ ቤተሰብና ወይ እውን ካብኡ ወፃኢ ክኸውን ይኽእል። ስለዚ ኩሉ ግዜ ቴሌፎን ኣብ ንደዋወለሉ ግዜ፣ ተደዋዊልና ምስ ወዳእና ብቕልጡፍ ነቲ ዘጥፋናዮ ኢነርጂ ወይ ከዓ ነቲ ዘጥፋናዮ ሓይሊ ዝትክእ ቀልጢፍና ዳይሬክት ኢነርጂ ዝበሃል ኣሎ፣ ንዕኡ ክንወስድ ክንክእል ኣለና። ዳይሬክት ኢነርጂ ዝበሃሉ በዓል መን እዮም? ኩሎም እዚኦም ካርቦሃይድሬት ዝሓዙ መግብታት እዚኦም ኩሎም ዳይሬክት ኢነርጂ እዮም ተባሂሎም ዝጽውዑ። ናይ ብሓቂ ሓንጎልና ኸኣ ዘድልዮ ነገር እንተልዩ ቀዳማይ ዘድልዮ ካርቦሃይድሬት እዩ። ስለዚ ዳይሬክት ኢነርጂ እንተወሰድና ጽቡቕ እዩ፣ ነቲ ዘጥፋእናዮ ሓይሊ ንኽትከኣልና ማለት እዩ። እቶም ናይ ርጉዲ ጸገማት ዘለና ማለት ረጎድቲ ዝኾንና ሰባት ግን፣ ነብስና ከነጉድል እንድሕር ንደሊ ኮይንና እውን፣ ንውሕ ዝበለ ግዜ ቴሌፎን ምስ መቕርብና እንተተደዋወልና ጽቡቕ እዩ። ብኡ መንጽር ከምዚ ዝበልክዎ 132 ጁል ከተጥፍእ እንድሕር ኮይንካ፣ ብዙሕ ኣክቲቪቲ ክትገብር ኣለካ ንዑ ከተጥፍእ። ስለዚ እዚ እቲ ዝሓጸረን ዝቐለለን ሜትድ እዩ፣ ነቲ ዘለና ፌት ንኸተጥፍእ ወይ ከዓ ነቲ ዘለና ፋት ንኸነጥፍእ እታ ዝቐለለት ሜትድ እዚኣ እያ። ኣይ ሆፕ እዛ ቪድዮ ሓጊዛትኩም ክትከውን ወይ ከዓ ሓጋዚት ክትከውን ተስፋ እንዳገበርኩ ክፍለየኩም እየ። ሰላም ወሰናይ።